መሰንቆ፣ ብኹሉ መሳርያ ሚውዚክ ንእግዚኣብሔር ኣምላኽ ስለቲ ዝገበሮ ብሓድሽ መዝሙር ከመስግንዎን ክሰግድሉን ከለዉ ኢና ንርኢ። ክብሪ ንኣምላኽ ይኹን። ክብሪ ንጎይታ። ኩላና ሓፍ ኢልና መጽሓፍ ቅዱስና ክነውፅእ ኢና እሞ ሓደ ኣዋጅ ኣዊጅና ናብቲ ቃል እግዚኣብሔር ክንሓልፍ ኢና። ነቲ ሎም መዓልቲ እግዚኣብሔር ኣዳልዩልና ዘሎ ክንርኢ ኢና። Thank you, Jesus. Thank you, Jesus. መንፈስ እግዚኣብሔር ኣብ ማእከልና ኣሎ። መንፈስ እግዚኣብሔር ኣብ ማእከልና ይሓልፍ ኣሎ። ሎሚ ትትንከፍ ነፍሲ ኣላ። ሎሚ ትፍታሕ ነፍሲ ኣላ። ሎሚ ትፍወስ ነፍሲ ኣላ። ሎሚ ትድሕን ነፍሲ ኣላ። ሎሚ ሕንቅል ሕንቅሊተይ ዝፍትሓላ ነፍሲ ኣላ። ሎሚ ትሰግር ነፍሲ ኣላ። ሎሚ ጸልማታት ዝቕንጠጥ ነፍሲ ኣላ። ሎሚ ዓቢ ነገር ዝኾነላ ነፍሲ ኣላ። ሎሚ ትንሳኤ ዝኾነላ ሰብ ኣላ። ሎሚ እግዚኣብሔር ዝገብሮ ተኣምራት እትርኢ ነፍሲ ኣብ ማእከልና ኣላ። ሃሌሉያ። Thank you, Jesus. Thank you, Jesus. ክብሪ ንእግዚኣብሔር። ኩላና መጽሓፍ ቅዱስና ንላዕሊ ነውፅእ። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብኡ ከለና ኮፍ ከይበልና ፊልጲ ምዕራፍ 2 ከነውፅእ ኢና። ፊልጲ ምዕራፍ 2 ካብ ጥቕሲ 5 ጀሚረ ከንብቦ እየ። ፊልጲ 2 ካብ ጥቕሲ 5 ጀሚሩ ከምዚ ይብል፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ንጸሊ ኩላህና። ጎይታ፣ ምኽፋት ቃልካ የብርህ፣ ንገርህታት ከዓ ጥበብ ሂቦም ጽሑፍ እዩ እሞ፣ ጎይታ፣ ቃልካ ክትከፍተልና፣ ቃልካ ከተብርሃልና፣ ኮፍ ኢልና ኣብ ዙርያ ቃልካ ንቃልካ ክንሰምዖ ከለናስ፣ እግዚኣብሔር ካብቲ ሕቡእ እተሰወረ ምስጢርካ እናገለጽካ ከተብርሃልና፣ ንቓልካ ኣብ ውሽጥና ኣብ መንፈስና ከተእትዎ፣ ብስም ኢየሱስ ክርስቶስ ንስኻ ክትዛረበናን ከተስምዓናን እግዚኣብሔር ኣምላኽና ርእስናን ህይወትናን እዚ ግዜ እዝን ኩሉ ጠቕሊልና ንኣኻ ንበካ ኣሎና። እግዚኣብሔር ኣምላኽና ተዛረበና፣ ኣይትሕለፈና። ዝፍውስ ቃልካ ለኣኸልና፣ ዘጥዒ ቃልካ ለኣኸልና፣ ጥበብ ዝህበና ቃልካ ለኣኸልና፣ ብርሃን ዝህበና ቃልካ ለኣኸልና። ተዛረበና ጎይታ። ምሳና ስለ ዘሎኻ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ኩላህና ኣብ ዘለናዮ ኮፍ ክንብል ኢና። ሎም መዓልቲ፣ ቅድሚ 2000 ዝኾነ ዝኽበረሉ ዘሎ ጎይታናን መድሓኒናን የሱስ ክርስቶስ በዚ መዓልቲ እዚ ካብ ምዉታት ከም ዝተንስአ ኩሎም እቶም ናይ ክርስትያን ኣመንቲ ዝዝክርዎ መዓልቲ እዩ። ኣብዚ ዘንበብናዮ ጽሑፍ ናይ ፊልጲ ሃዋርያ ጳውሎስ ዝጸሓፎ፣ እዛ ክፍሊ ዘንበብናያ ጽሕፍቲ፣ እታ ፓራግራፍ ብምልእታ ብዛዕባ እቲ ክብሎ ዝጸንሐ ኣቐዲሙ ምስኡ ተተሓሓዘት ኣይኮነትን፣ ንኣብነት ክጥቀመላ ከም ምሳሌ እዩ ኣቕሪብዋ እምበር እቲ ቀንዲ መልእኽቲ ንሳ ኣይነበረትን። እቲ ቀንዲ መልእኽቲ ብዛዕባ ንሕና እቶም ኣመንቲ ናብ ክርስቶስ ምልዋጥ፣ ናብ ክርስቶስ ምምሳል፣ እናተለወጡ ክኸዱ ክምዕድ ጸኒሑ፣ ብዛዕባ ትሕትና ድማ ክህልዎም ክነግር ምስ በለ፣ ነታ ትሕትና ኣብነት ክትኮኖ ኢሉ እዩ ነዛ ሕጡብ ጽሑፍ ጽሒፍዋ ሃዋርያ ጳውሎስ። እዛ ጥቕሲ እዚኣ ግና ንኣብነት ኢሉ ዘእተዋ ሃዋርያ ጳውሎስ ኣብነት ክትኮኖም ነቶም ዝጽሕፈሎም ዝነበረ ሰብ ፊልጲ ብትሕትና ክመላለሱ ኣብነት ገይሩ ዘቕረባ እኳ እንተኾነ፣ እታ ኣዝያን ዝኸበረትን ብልጽትን ሰረት እምነት ዝኾነት መልእኽቲ እያ። እዛ ካብ ጥቕሲ 6 ሒዛ ክሳዕ መወዳእታ ጥቕሲ 11 ዘላ ጽሕፍቲ ኣብ እምነት ክርስትና እታ ቀንድን ኣውራን መልእኽቲ ኮይና ኢና ንረኽባ። ኣብ ክርስትና እታ ዓባይ እያ። ብዓይኒ እቶም ተምሃሮ መጽሓፍ ቅዱስ ክትረአ ከላ ኸኣ ኣብ ማእከል እቶም ቅዱሳን ጽሑፋት ይብሉ ዝኸበረት ዕንቂ እያ። The jewel፣ ጆል እያ እዮም ዝብልዋ፣ ወይ ከኣ እታ ዝኸበረት ተንጸባርቕ ኣልማዝ ኢሎም ነዛ ጥቕሲ እዚኣ ይጽውዕዋ። ዝኸበረት ኣብታ ቀዳመይቲ ማሕበር፣ በኹሪ ማሕበር፣ እዛ ጥቕሲ እዚኣ ነቲ ኣምላኽ ብስጋ እተገልጸ፣ ነቲ እተሰገወ ኣምላኽ፣ ንወዲ ኣምላኽ ንየሱስ ክርስቶስ ንምዝካር ወይ ከኣ ንምኽባር ኢሎም ብዜማ ከም መዝሙር ዝዝምርዋ ዝነበሩ መዝሙር እያ ነይራ። እዛ ጥቕሲ እዚኣ ክንርኢ ከለና ኣብቲ ቅድም መዝሙር ነይራ፣ ደሓር ነቲ ኩሉ መጽሓፍ ቅዱስ ኣብ ሓደ ጠርኒፎም ክጽሕፍዎ ከለዉ ኣብኡ ኣትያ እተጻሕፈት እያ። ከም መዝሙር ግና ይዝምርዋ ነይሮም። ኣብ መጽሓፍ ቅዱስ ኣብ ሓድሽ ኪዳን ከነንብብ ከለና ሃዋርያት ዝዝምርወን ዝነበሩ ሰለስተ ኣርባዕተ መጽሓፍቲ ኣለዋ። ሓንቲ እዚኣ እያ፣ ይዝምርዋ ንኣምላኽ የምልኹላ ነይሮም። እታ ሓንቲ ካብ ጢሞቴዎስ ዘላ፣ እቲ ምስጢር ኣምልኾ ዓቢ እዩ ዝብል፣ እቲ ብስጋ እተገልጸ፣ ብመንፈስ ጸደቐ፣ መላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ ዝብል ጥቕሲ፣ ንሱ እውን እቶም ሃዋርያት ቅድም ይዝምርዎ ነይሮም። ከምዚ ሕጂ ንሕና ክንዝምሮ ዝጸናሕና ንጎይታ ክብሪ ክህቡ ዝዝምርዎ ዝነበረ መዝሙር እዩ። እዚ ጽሑፍ እዚ ከነንብቦ ከለና ቀሊል ጽሑፍ ኣይኮነን። ብፍላይ እቲ ቃል ሰብ እውን መሰለ ዝብል ሰብ ከም ዝኾነ፣ እግዚኣብሔር ባዕሉ ኣምላኽ ሰብ ኮነ ዝብል ሓረግ ኣብኡ ንረክብ። ኣብ እምነት ክርስትና እቲ ኣዝዩ ምስጢር ዝኾነ፣ ኣዝዩ ዘስተንክር፣ ዘደንቕ ተኣምራት ከም ዝኾነ፣ ንኣምላኽ ዝገበሮ ተኣምራት እግዚኣብሔር እቲ ዝዓበየ ልዕሊ ኩሉ ተኣምራት ኣምላኽ ሰብ ምዃኑ እዩ። ኣምላኽ ንደቂ ሰባት ካብ ዝገበሮ ተኣምራት እቲ ዝዓበየ መዘና ዘይብሉ ተኣምራት እቲ መለኮታዊ ኣምላኽ ስጋ ሰብ ለቢሱ ሰብ ኮይኑ ኣብ ማእከል ደቂ ሰባት ምርካቡ እዩ። ዘገርም ነገር፣ እዚ ምስጢር እዚ ንሕና በዚ ዘለና ዓቕሚ ናይ ፍልጠት ክንበጽሖ ዘይንኽእል ምስጢር ተባሂሉ ዝጽዋዕ፣ ክንገልጾን ከነቑሮን ዘይንኽእል፣ ደሚርናን ኣጉዲልናን ከምዚ ኢልና ክንገልጾ ዘይንኽእል፣ ኣምላኽሲ ሰብ ኮይኑ ኢልና ክንዛረብ ከለና፣ እቲ ብመንፈስ ዝተገልጸልና፣ ብመንፈስ ዝገለጸልና ኣምላኽ በሪሁልና ብእምነት ዝተቐበልናዮ እንተዘይኮይኑ፣ በቲ ናይ ፍልጠት ሓደ ክልተ ኢልካ ጸብጺብካ ክትፈልጦ እትምርምሮ እሞ መርሚርካ እትበጽሖ ዓይነት ከም ዘይኮነ፣ ምስጢር ከም ዝኾነ ኢና እንሪኦ። ከመይሲ፣ እቲ ዘይውሰንን ደረት ኣልቦን ዝኾነ ኣምላኽ ተደሪቱ፣ ሓይሉ ዘይልካዕ ኣምላኽ ሓይሊ ከም ዘይብሉ ኮይኑ፣ ክብረቱ ማእለያ ዘይብሉ ክንሱስ ክብረት ዘይብሉ ኮይኑ ሓሲሩ። እዚ ዓቢ ኣምላኽ ሓደ ካብ ስላሴ ዝኾነ ኣምላኽነቱ ከም ምምንዛዕ ከይረኣየ ብፍቕሪ ተገዲዱ ኣብ ማእከል ደቂ ኣዳም ስጋ ኣዳም ለቢሱ ከም እተረኽበ እዚ ጽሑፍ እዚ ኣነጺሩ ይነግረና። ኣምላኽ ሰብ ኮይኑ ዝብል ኣብ ታሪኽ ናይ ቤተ ክርስቲያን ንብዙሓት እውን ዘናወጸ፣ ካብ መጀመርያ ቤተ ክርስቲያን ስርት ካብ ትብል ኣትሒዙ፣ ጎይታ እውን ብስጋ ተገሊጹ ምጽእ ምስ በለ፣ ካብ ሽዑ ኣትሒዙ ተቃውሞ ምርዳእ ስኢኖሞስ፣ ተቓውሞ፣ ዓለም ከም ዘይተቐበለቶ፣ እቶም ናቱ ከም ዘይተቐበልዎ ኢና ንርኢ። ምስ መጸ ጎይታናን መድሓኒናን ኢየሱስ ክርስቶስ ክቐትልዎን ክኣስርዎን ምስ ደለዩ እንታይ ኢሎም? "ስለየናይ በደለ ኢኹም? ስለየናይ በደለ ኢኹም ክትቀትሉኒ ትደልዩ ዘለኹም?" ምስ በሎም፣ "ኖ፣ ስለቲ ጽቡቕ ግብርኻ ኣይኮንናን ክንቀትለካ እንደሊ ዘለና። ርእስኻ ምስ ኣምላኽ ኣብ ሰብ ከለኻስ ንርእስኻ ኣምላኽ ስለ ዝገበርካ ብኡ ኢና ክንቀትለካ እንደሊ ዘለና" ኢሎም እቶም ፈሪሳውያን ተዛሪቦሞ። ብድሕሪኡ እዛ ትምህርቲ እዚኣ ክሳዕ ሕጂ ኣርዮስ ክለዓል ከሎ እውን ነዚኣ እዩ ተጻሪርዋ። የሱስ ክርስቶስ ኣምላኽን ሰብን ዝብል፣ ኣምላኽ ብስጋ ተገሊጹ፣ እቲ ኣምላኽ ሰብ ኮይኑ ዝብል ምርዳእ ስለ ዝኣበዮ ኣብ መንጎ ወፂኡ። ኣምላኽ ሰብ ክኸውን ኣይክእልን እዩ። ንብዙሓት ኮንፊውዝ ዝገብር ነገር ምስጢር ዝኾነ እዩ። ንክትገልጾ ኣዝዩ ዘጸግም እዩ። ኣርዮስ እንታይ ኢሉ? "ኖ፣ ኖ፣ ኣምላኽ ኣይኮነን፣ ሰብ ከሎስ እንታይ ዝኾነ፣ ብኣምላኽ እንታይ ዝኾነ ዝተቐብአ እዩ፣ ብኣምላኽ ዝበርትዐ እዩ እምበር ኣምላኽ ኣይኮነን" ኢሉ እዩ ተቃዊሙ። እታ ናይ መጀመርያ ቤተ ክርስቲያን ከ ኣብቲ ጉባኤ ኣብ 4ይ ክፍለ ዘመን ንኣርዮስ ኣወጊዛቶ፣ ሰጒጓቶ ማለት። ክሳዕ ሕጂ ብዘይ ልክዕ ዝድፋእን ተቃውሞ ዝረክብን የሱስ ክርስቶስ ኣምላኽ ምዃኑ ዝቃወሙ ብዙሓት ከም ዘለዉ ኢና ንርኢ ማለት እዩ። ንሱ ግን ኣምላኽነቱ ከም ምንዛዕ ከይረኣየ ብፍቕሪ ተገዲዱ ኣብ ማእከልና ስጋ ኣዳም ለቢሱ ከም ተረኽበ እቲ ቃል ኣምላኽ ይነግረና። ኣምላኽ ስጋ ለቢሱ ሰብ ዝኾነሉ ምኽንያት ድማ ምእንቲ ርእሱ ኣይኮነን። ኣምላኽ ምእንቲ ርእሱ ኣይኮነን ስጋ ለቢሱ ኣብ ማእከልና ዝተረኽበ። ነቲ ብሓጢኣት ዝወደቐ ኣዳም መታን ካብቲ ዝወደቐሉ ከልዕሎ፣ ንሓጥኣን መታን ከጽድቕን ኣፍ ደገ ምድሓን ንደቂ ሰባት ምእንቲ ክኸፍትን እዩ ኣምላኽ ስጋ ለቢሱ ኣብ ምድሪ ዝመጸ። እዚ ዘስተንክር ተኣምራት ማለት ትስብእቲ ኢየሱስ ክርስቶስ ዕምቆቱ ብስነ ኣእምሮ ደቂ ሰባት ዘይምርመርን ዘይብጻሕን ዘይግለጽን ከም ዝኾነ ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፈሉ ተዓንተወይ ዝበልናዮ እቲ እምነት እቲ ምስጢር እዩ ኢሉ ኣብ ቀዳማይ ጢሞቴዎስ 3ይ ምዕራፍ ጥቕሲ 16 ብሓቂ እቲ ምስጢር ኣምልኾ ዓብዪ እዩ ኢሉ። እቲ ምስጢር ኣምልኾ ዓብዪ እዩ። ብዛዕባ እንታይ ይዛረብ ከም ዘሎ እቲ ምስጢር ኣምልኾ፣ ብዛዕባ እንታይ ብመንፈስ ምስ እግዚኣብሔር ምርኻብ ኣይኮነን ዝዛረብ ዘሎ። እቲ ኣምልኾ ኢልዎ ዘሎ ሕጂ እምነት እዩ። እቲ እምነት ከዓ ኣየናይ ምዃኑ እዩ ዝነግር ዘሎ? ኣምላኽ ስጋ ለቢሱ ሰብ ኮይኑ ዝብል እምነት፣ እቲ ምስጢር እምነት እቲ ዓብዪ እዩ። ክብጻሕ ኣይክእልን እዩ። ደረት የብሉን። ክንበጽሖ እውን ኣይንኽእልን ኢና። ኣምላኽ ሰብ ኮይኑ ክገልጽ ከሎ ብሓቂ እቲ ምስጢር ኣምልኾ ዓብዪ እዩ። ንሱ እቲ ብስጋ እተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣሕዛብ ተሰብከ፣ ኣብ ዓለም ተኣምነ፣ ናብ ሰማይ ከኣ ዓረገ ኢሉ እቲ ምስጢር ኣምልኾ፣ እቲ ምስጢር እምነት እንታይ ከም ዝኾነ ይነግር። የሱስ ክርስቶስ ንሱ ኣምላኽ ክንሱ ሰብ ከም ዝኾነ ሃዋርያት ደጋጊሞም ከረድኡ ፈቲኖም ኣለዉ። ሃዋርያ ዮሃንስ ብወገኑ ክገልጽ ከሎ ንምግላጹ ቋንቋ ከም ዝሓጸሮ እሞ ጅምር ኣቢሉስ ገዲፍዎ፣ ክገልጾ ኣይከኣለን። ክጅምር ከሎ እንታይ ኢሉ ኣሎ? ወንጌል ዮሃንስ ምዕራፍ 1 ጥቕሲ 1 ክጅምር ከሎ ቃል ብመጀመርታ ነበረ እብል። እቲ ቃል ካብ መጀመርያ ኣትሒዙ ከም ዝነበረ፣ ኣብ ኣምላኽ ከም ዝነበረ፣ ምስ ኣምላኽ ከም ዝነበረ፣ እቲ ቃል እውን ባዕሉ ኣምላኽ ከም ዝነበረ፣ እዚ ብመጀመርታ ኣብ ኣምላኽ ነበረ፣ ብኡ እውን ኩሉ ኾነ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን ኢሉ ኣምላኽነት የሱስ ክርስቶስ ንሱ ቃል ኮይኑስ ዘለኣለማዊ ከም ዝኾነ፣ ካብ ርሑቕ ዘለኣለም ከም ዝነበረ፣ ኣምላኽ ከም ዝኾነ፣ ዘገርም ከዓ ፈጣሪ ከም ዝኾነ፣ ኩሉ ብኡ እንታይ ኮነ? ተፈጥረ። ኩሉ ኾነ። ብመን እዩ ኮይኑ? ብወዲ ኣምላኽ እዩ ኮይኑ። ብኣምላኽነቱ ኩሉ ፈጢርዎ። ሰማይን ምድርን ኣብኡ ዘሎ ዝረአን ዘይረአን ዝፈጠርካ ጎይታ ኢሎም ሃዋርያት ተኣሚኖሞ ኣለዉ። ኩሉ ዝፈጠረ፣ ካብቲ ዝኾነ ዘበለስ ብዘይ ብኡ ዝኾነ ዘየልቦ፣ ኩሉ ብኡ ኮይኑ እዩ። ሃዋርያ ጳውሎስ ምስቶም ግሪኻውያን ክከራኸር ከሎ ብዛዕባ ኣምላኽ፣ ንዘይተፈልጠ ኣምላኽ፣ ንዘይተፈልጠ ኣምላኽ፣ ንዘይተፈልጠ ኣምላኽ ይብሉ ነይሮም። እቲ ዘይተፈልጠ ኣምላኽ ትብልዎ ዘለኹም ክነግረኩም፣ ንሱ ንኹሉ ዝፈጠረ፣ ህይወትን እስትንፋስን ኩሉ ነገርን ዝህብ ንሱ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን ኢሉ ኣብ ግብሪ ሃዋርያት ምዕራፍ 17 ጥቕሲ 25 ተዛሪቡ ኣሎ። ንሱ ህይወትን እስትንፋስን ኩሉ ነገርን ዝህብ እዩ ኢሉ ፈጣሪ ኩሉ ጀማሪ ኩሉ ከም ዝኾነ ይዛረብ። ጎይታናን መድሓኒናን የሱስ ክርስቶስ ኣምላኽ ምዃኑ ሃዋርያ ዮሃንስ ክንነግር ከሎ ቃል ነበረ፣ ካብ መጀመርታ ነበረ፣ ኣብ ኣምላኽ ነበረ፣ ኣምላኽ ነበረ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የለን፣ ኩሉ ብኡ ኮይኑ እዩ ይብል። ብርሃን ከም ዝኾነ፣ ህይወት እውን ካብኡ ከም ዝኾነት፣ እታ ዘላለማዊ ህይወት፣ ህይወት ዝበሃል ኣምላኽ እንተዘየሎ ህይወት የለን። ኣምላኽ ንህይወት ዝፈጠራ በኳሪኣ ደኳኒኣ ኣብ ኩሉ ንሪኣ። ብዙሕ ዓይነት ህይወት እንዲ ዘሎ፣ ሰለስተ ኣርባዕተ ዓይነት ህይወት፣ ንኹለን ህይወት ግን መበገሲአን ኣምላኽ እዩ። ኩሉ ኣታኽልቲ፣ እንስሳ፣ ሰብ ብምሉኡ ህይወት ዘለዎ። እቲ ህይወት ካበይ መጺኡ እንተኢልና ካብ ካልእ ኣይኮነን፣ ካብ ኣምላኽ እዩ መጺኡ። ኣምላኽ ህይወት ዝህብ፣ ክርስቶስ የሱስ ህይወት ዝህብ፣ ንሱ ፈጣሪ እዩ፣ ኣምላኽ እዩ። ቃል ኢልዎ። ድሓር ከም እተሰገወ ክነግር ከሎ እቲ ኣምላኽ የሱስ ክርስቶስ ሰብ ኮይኑ ኣብ ምድሪ ከም ተመላለሰ ክነግር ከሎ ኣብ ምዕራፍ 1 ወንጌል ዮሃንስ ውርድ ኢልና ኣብ ጥቕሲ 14 ምስ በጻሕና እቲ ቃል ስጋ ኾነ፣ ጸጋን ሓቅን መሊእዎ ድማ ኣባና ሓደረ፣ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና እዩ ኢሉ። እሱ እቲ ኣምላኽ ባዕሉ ስጋ ለቢሱ ኣብ ማእከልና ኣምላኽ ኮሎስ ሰብ ከዓ ዝኾነ፣ ሰብን ኣምላኽን ዝኾነ፣ ከምኡ ተራእዩ ዘይፈልጥ፣ ካልኣይ ሳዕ ዘይድገም፣ ንሱ ጥራይ ዝኾነ፣ ሓንሳእ ዝኾነ፣ ንዘላለም ከዓ ንሱ ዝኾነ ኣምላኽ ባዕሉ ሰብ ኮይኑ ኣብ ማእከልና ከም ተመላለሰ ቃል ኣምላኽ ይነግረና። እዚ ትምህርቲ ናይ ክርስትና ናይ እምነትና እቲ ምስጢርን ዓብይን ኣሚንና ዝሓዝናዮን እዩ። እዚኣ እንድሕር ኣጥፊእናያ፣ እዚኣ እንድሕር ተወቂዓ፣ ክርስትና ብምሉእ ተወቂዑ ማለት እዩ። እዚኣ እንድሕር ጠፊኣ፣ ክርስትና ጠፊኡ እዩ። ኣምላኽ ሰብ ኮነ፣ ከም ምምንዛዕ ከይረኣዮ ኣምላኽ ኣብ ምድሪ ወሪዱ ክብረቱ ሓዲጉ ሰብ ኮይኑ ስጋ ለቢሱ ወዲ ኣምላኽ የሱስ ክርስቶስ ኣብ ማእከልና ከም ተመላለሰ እቲ ምስጢር እምነትና፣ እቲ ምስጢር ኣምልኾ ዓብ እተባህለ ንሱ እዩ። ንሱ እዩ እምነትና። ነዛ እምነት እዚኣ ዝወቅዕ ዘበለ መናፍቕ እዩ። ነዛ እምነት እዚኣ ዝወቅዕ ዘበለ ክሓዲ እዩ። ነዛ እምነት እዚኣ ዝወቅዕ ንክርስትና ዝወቅዕ እዩ። ነዛ እምነት እዚኣ ዝወቅዕ ንመስቀል ዝጻረር እዩ። ነዛ እምነት እዚኣ ዝወቅዕ ክሓዲ እዩ። ቃል ኣምላኽ ክነግረና ከሎ ዮሃንስ ኣብ መልእኽቱ ክዛረብ ከሎ ንመንፈስ ኣምላኽ በዚ ኢኹም እትፈልጥዎ ይብለና። ኢየሱስ ክርስቶስ ብስጋ ከም ዝመጸ ዝኣምን ዘበለ ኩሉ መንፈስ ካብ ኣምላኽ። ኢየሱስ ክርስቶስ ብስጋ ከም እተገልጸ ሰብ ከም ዝኾነ፣ ፍጹም ሰብ ከም ዝኾነ ዝኣምን ዘበለ መንፈስ ናይ ኣምላኽ መንፈስ እዩ፣ ካብ ኣምላኽ እዩ። ኢየሱስ ክርስቶስ ብስጋ ከም ዝመጸ ዘይኣምን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን፣ ካብ ሰይጣን እዩ። እዚ ኸዓ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ። ሕጂ እውን ድሮ ብዓለም ኣሎ እዩ። ናይ የሱስ ክርስቶስ ትስብእቲ ዝቃወም፣ ናይ የሱስ ክርስቶስ ስጋ ምልባስ ዝቃወም፣ የሱስ ክርስቶስ ሰብን ኣምላኽን ምዃኑ ዝቃወም፣ ነቲ እምነት ብምሉእ ናይ ምድሓንና ኣጀንዳ ናይ ኣምላኽ ዝቃወም ከም ዝኾነ ነቕልበሉ። ስለዚ ኣምላኽ ኢየሱስ ክርስቶስ፣ የሱስ ኣምላኽ እዩ እስኩ በሉ። የሱስ ኣምላኽ እዩ። ስጋ ዝለበሰ ኣምላኽ፣ ኣምላኽነቱ ሓዲጉ ብስጋ ዝተገልጸ የሱስ ክርስቶስ ወዲ ኣምላኽ፣ ስጋ ሰብ ከም ዝለበሰ ዝመስል ስጋ ኣይኮነን ለቢሱ፣ ሰብ ኮይኑ፣ ፍጹም ሰብ ኮይኑ እዩ መጺኡ። ኣብ ገላትያ ክዛረብ ከሎ ሃዋርያ ጳውሎስ ምልኣት ዘመን ምስ መጸ ግና ኢሉ ነቶም ኣብ ትሕቲ ሕጊ ዘለዉ ተሻይጡ ምእንቲ ኸውፅኦም፣ ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ይብል። ስለዚ ኣምላኽ ስፍርኡ ሓዲጉ ካብ ሰበይቲ ተወሊዱ ስጋ ለቢሱ ሰብ ኮይኑ ካብ ድንግል ማርያም ተወሊዱ ኣብ ማእከልና ከም ተረኽበ ታሪኽ ዝምስክሮ ሓቂ ከም ዝኾነ፣ ቃል ኣምላኽ ዝገልጾ ሓቂ ከም ዝኾነ፣ እቲ ናይ ኣምላኽ ፍቓድን ዕላማን መደብን ከም ዝኾነ፣ የሱስ ክርስቶስ ከድሕነና ኢሉ ኣምላኽ ክንሱ ነቲ ኣምላኽ ምዃኑ ከም ምምንዛዕ ከይረኣየ ስጋ ሰብ ለቢሱ ሰብ ኮይኑ ርእሱ ኣሕሲሩ ኣብ ማእከልና ከም ተረኽበ እቲ ዓቢ መልእኽቲ ናይ ክርስትና እዩ። እዚ ኸዓ ክንቅበሎን ክንኣምኖን ዝግባአና ትምህርቲ እዩ። ኢንካርኔሽን ኦፍ ክራይስት፣ ኣምላኽ ሰብ ኮነ። ይረዳኣና ኣይረዳኣና፣ ክርዳኣና እውን ምስጢር እዩ፣ ዓብዪ እዩ። ምስጢረ ስጋዌ ተባሂሉ ካብቲ ምስጢራት ኣእማደ ምስጢር ተባሂሉ ዝፅዋዕ ሓደ ኢንካርኔሽን እዩ። ንሰብ እውን ከተረድኦ ዘይትኽእል መንፈስ ኣምላኽ ደሪኽዎ መንፈሳዊ ሰብ ጥራይ፣ መንፈስ ዝገለጸሉ ጥራይ ክርድኦ ዝኽእል ምስጢር እዩ። እዚ ንጴጥሮስ ክዛረቦ ከሎ ደቂ ሰባት ንወዲ ሰብ መን ይብልዎ? ገሊኦም እዚ፣ ገሊኦም እቲ፣ ገሊኦም እቲ። ንስኹም ከ እንታይ ትብሉኒ? ጴጥሮስ ከ ንስኻ ክርስቶስ ወዲ ህያው ኣምላኽ ኢኻ። ንስኻ ብስጋ ዝተገልጸ መሲሕ፣ ንስኻ ኣምላኽ ከለኻ ሰብ ዝኾንካ ኢኻ ኢሉ ምስ ገለጸሉ ስጋን ደምን ኣይገለጸልካን ጴጥሮስ፣ እቲ ኣብ ሰማይ ዘሎ ኣቦ እዩ እዚ ምስጢር እዚ ገሊጹልካ ኢልዎ። ስለዚ እዚ ምስጢር ዝተገልጸልኩም ዘበልኩም ኩልኹም ሎሚ ንኣምላኽ ምስጋና ክትብዎ ይግባእ። እግዚኣብሔር ብመንፈሱ እቲ ናይ ሰማይ ኣቦ ብመንፈሱ ስለ ዝገለጸልኩም ዝረኸብኩሞ እምበር ተመራሚርኩም ዝበጻሕኩሞ ጉዳይ ከም ዘይኮነ ኣነ 100 ካብ 100 ይፈልጥ እየ። ተመራሚርና ይበጻሕናዮን ተመራሚርና እውን ክንበጽሖ ኣይንኽእልን ኢና። ኣምላኽ ሰብ ኮነ። ኣምላኽ ስጋ ለቢሱ ኣብ ማእከልና ተረኽበ። ኢየሱስ ክርስቶስ ኣምላኽን ሰብን ኮይኑ ኣብ ማእከልና ተመላለሰ። ንምንታይ እዩ ኣምላኽ ስጋ ሰብ ለቢሱ ሰብ ኮይኑ ኣብዚ ምድሪ እዚ ክመጽእ ዝተገደደ ኢልና እንተሓተትና፣ እሱ ድማ ቃል ኣምላኽ ክነግረና ከሎ ንሕና ዕዳ ክንከፍሎ ዘይንኽእል ዕዳ ኣብ ርእስና ስለ ዝተጻዓና ዕዳ ሓጢኣትና ምእንቲ ክኸፍል እዩ ኢየሱስ ክርስቶስ ኣምላኽ ክንሱ ስጋ ለቢሱ ኣብ ማእከልና ዝተረኽበ። ሃዋርያ ጳውሎስ መጀመርያ ኣዳም ሓጢኣት ከም ዝገበረ ኩሉ ካብ ኣዳም እተወልደ ዘበለ ድማ ሓጢኣተኛ ከም ዝኾነ ኣብ ብርኪ ብዝረትዓሉ መገዲ ገይሩ መጎትኡ ኣብ ሮሜ ኣቕሪቡሎ። ኣዳም ወዲቑ፣ ኣዳም ስሒቱ፣ ኣዳም ካብ ክብሪ ኣምላኽ ጎዲሉ፣ ኣዳም ሓጢኣት ገይሩ፣ ኣዳም ሓጢኣት ስለ ዝገበረ ተደርብዩ፣ ዕዳ ሓጢኣት ኣብ ዝባኑ ተጻዒኑ ካብ ክብሪ ኣምላኽ ወፂኡ ተፈልዩ። ልክዕ ኣዳም ሓጢኣት ክገብር ከሎ ኣብ ቃል ኣምላኽ ክንርኢ ከለና ኣብ ዕብራውያን 7ይ ምዕራፍ ኣብርሃም ሲ ዕሽር ክህብ ከሎ ነቲ መልከ ጼዴቅ ካብ ኩሉ ዘለዎ ኣውፂኡ ክህብ ከሎስ ሌዊ ድማ ነቲ መልከ ጼዴቅ ኣብ ሕቖ ኣብርሃም ኮይኑስ ዕሽሩ ሂቡ እዩ ይብል። ሌዊ ግን ኣይተወልደን። ኣብርሃም ንይስሐቅ ወለደ፣ ይስሐቅ ከዓ ንያዕቆብ ወለደ፣ ያዕቆብ ከዓ ንኤሊ ወለደ። ኤሊ ራብዓይ ወለዶ እዩ። ድሕሪ ራብዓይ ወለዶ ዝውለድ ኤሊሲ ኣብርሃም ነቲ መልከ ጼዴቅ ዕሽር ክህቦ ከሎስ ሌዊሲ ዕሽር ሂቡ እዩ ነቲ መልከ ጼዴቅ ይብለና። ከመይ ገይሩ? ኣብ ሕቖ ኣብርሃም ነይሩ ይብለና። በዚ መንገዲ እዚ ክንሪኦ ከለና ኣዳም ሓጢኣት ገይሩ እዩ። ኣዳም ሓጢኣት ክገብር ከሎ ኩላትና ኣብ ሕቖ ኣዳም ነርና። ኣዳም ሓጢኣት ክገብር ከሎ ናይቲ ኣዳም ዝገበሮ ሓጢኣት ተኻፈልቲ ኮይንና ኸየለና። ድሕሪ ነዊሕ ወለዶ ዝተወለድና እኳ ክንስናስ ኣውቶማቲካሊ ግን ኣዳም ሓጢኣት ክገብር ከሎስ ንሕና ኸ ኣብቲ ሓጢኣት ከም ዝሓበርና እቲ ቃል ኣምላኽ ይነግረና። ስለዚ ክውለድ ከሎ ቆልዓ ምንም ዘይፈልጥ ክንሱስ ብሓጢኣት እዩ ዝውለድ። ጥቡቕ ቆልዓ ምንም ዘይብሉ ቆልዓ እንዳረኣኻዮ ከለኻ ሓጢኣተኛ ቆልዓ እዩ ህፃን። ብሓጢኣት ተወለድኩ፣ እነይ ጋ ብሓጢኣት ጠነሰትኒ፣ ኣነ ውሉድ ሓጢኣት እየ ኢሉ። ቃል ኣምላኽ ክነግረና ከሎ ኩሉ ወዲ ኣዳም ሓጢኣተኛ ከም ዝኾነ ሃዋርያ ጳውሎስ ኣብ ሮሜ መጒቱ ንህዝቢ ኩሉ ጸዊዑ ኣብ ቤት ፍርዲ ኣቕሪቡ ከሲሱ ኩሉ ሰብ ሓጢኣተኛ እዩ ኢሉ ኮፍ ኣቢልዎ ከም ዘሎ ኣብ ሮሜ 3ይ ምዕራፍ ከነንብቦ ንኽእል ኢና። ካብ ጥቕሲ 9 እንድሕር ጀሚርና ኣንቢብናዮ እንታይ ደኣ እዩ ይብል። ካባታቶም እንሕሸሉ ዶ ኣሎና ይብል። እቶም ኣይሁዳውያን፣ እቶም ቃል ኣምላኽ ዘሎና፣ እቶም ኪዳን ዘሎና፣ እቶም ተስፋ ዘለናስ ካብቶም ኣብ ኣሕዛብ ሓጢኣተኛታት ዘበሉስ ንሕሸሉ ዶ ኣሎና? ከምኡ እውን ተጻሒፉ ኣሎ፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን። ጎረሮኦም ክፉት መቓብር እዩ። ብልሳውንቶም ይጽብሩ። ኣብ ትሕቲ ከንፈሮም ሕንዚ መንደልቶ ኣሎ። ኣፎም መርገምን ምርን ሙሉእ እዩ። ኣእጋሮም ንምፍሳስ ደም ቅልጡፍ እዩ። ኣብ መገዶም ጥፍኣትን ጸበባን ኣሎ። ንመገዲ ሰላም ከኣ ኣይፈልጥዋን እዮም። ኣብ ቅድሚ ኣዒንቶም እውን ፍርሃት ኣምላኽ የልቦን። ግናኸ ኩሉ ኣፍ ምእንቲ ክዕጾ፣ ኩላ ዓለም እውን ትሕቲ ፍርዲ ኣምላኽ ክትከውንሲ፣ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚ ግብሪ ሕጊ፣ ብግብሪ ሕጊ ዝጸድቕ የልቦን። ጥቕሲ 23፣ ኩሎም ሓጢኦም ክብሪ ኣምላኽ ስኢኖም ኢሉ፣ ኩሎም ደቂ ኣዳም ከም ዝሓጥኡ ይዛረብ። ሓደ እኳ ጻድቕ ከም ዘየሎ፣ ብፍላይ ኣብ ጥቕሲ 9 ክዛረብ ከሎ፣ ሓጢኣተኛታት ኣብ ትሕቲ ሓጢኣት ምዃኖምሲ ቅድም ከሲስና ኣሎና ኢሉ፣ ንኹሉ ፍጥረት ወዲ ኣዳም ሓጢኣተኛ ከም ዝኾነ ከሲሱ፣ ኣብ ብርኪ ብዝረትዓሉ መገዲ ገይሩ ኩሉ ሓጢኣተኛ ከም ዝኾነ ነጊሩ። ስለዚ ኩሉ ወዲ ኣዳም ሓጢኣት ስለ ዝገበረ፣ ሓጢኣት ከኣ ኣብ ርእሱ ተጻዒኑ ስለ ዝነበረ፣ እቲ መምጽኢኡ ምኽንያት ስጋ ለቢሱ ኣምላኽ ሰብ ኮይኑ ክመጸሉ እተገደደሉ ምኽንያት እዚ እዩ። ምኽንያቱ ቀጺሉ እንተርኢና፣ እቲ ውጽኢት ናይ ሓጢኣት፣ እቲ ዓስቢ ናይ ሓጢኣት እንታይ ከም ዝኾነ ክነግረና ከሎ፣ ኣብ ሮሜ 6ይ ምዕራፍ ጥቕሲ 22፣ ዓስቢ ሓጢኣት ሞት እዩ። እስኪ ኩላትና ሞት እዩ ንበል። ዓስቢ ሓጢኣት ሞት እዩ ይብለና። ብሰሪ ውድቀት ኣዳም፣ ኩሉ ወዲ ኣዳም ኣብ ትሕቲ ፍርዲ ሞት እዩ ተዓጽዩ ነይሩ። ኣብ ሮሜ 5ይ ምዕራፍ ካብ ጥቕሲ 12 ጀሚርና ክንሪኦ ከለና፣ ስለዚ ኸኣ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብኣዳም ሓጢኣት ከም ዝኣተወ፣ ብሓጢኣት እውን ሞት ይብለና። ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ናይ ሓጢኣት ውጽኢት ሞት ምዃኑ፣ ናይ ሓጢኣት ውጽኢት ፍርዲ ኣምላኽ ኩነኔ ከም ዝኾነ ይነግረና። ጥቕሲ 14 ውርድ ኢልና ንርኣዮ። ሞት ግና ካብ ኣዳም ጀሚሩ ክሳዕ ሙሴ፣ ሙሴ ናይ ኣምላኽ ሰብ፣ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ሓይሉ ናይ ሓጢኣት ንኣብርሃም ከይተረፈ፣ ነቶም ናይ ኣምላኽ ሰባት፣ ንእኒ ዳንኤል፣ ንእኒ ሳሙኤል፣ ንእኒ ሙሴ፣ ነቶም ናይ ኣምላኽ ከይተረፈስ፣ እቲ ብኣዳም ዝመጸ በደል ንዓኣቶም እኳ ማዕረ ኣዳም በደል ዘይብሎም ክንሶምሲ፣ እቲ ሓይሊ ሞት ግና እናሓለፈ ኣብኣቶም እውን ከም ዝበጽሐ ይነግረና። ሰይጣን ብመገዲ ሓይሊ ሞት ገይሩ ንደቂ ኣዳም ባሮት ሓጢኣትን ሞትን ገይርዎም ነይሩ እዩ። እቲ ንደቂ ኣዳም ዝገዝእን ዘንበርክኽን ሓይሊ ሓጢኣት፣ ሓይሊ ሓጢኣትን ሞትን ዝሰዓር ከኣ ዋጋ ሓጢኣት ምስ ተኸፍለ እዩ። እታ የሱስ ክርስቶስ ኣብ ጌተሰማኔ ዝረኣያ ተጨንቕ ጽዋእ ድማ ክትክፈል ዘለዋ ዋጋ ሓጢኣት፣ ዓስቢ ሓጢኣት ከም ዝኾነት ንሪኣ። ሓጢኣት ስለ ዝገበረ ኣዳም፣ እቲ ድሕሪኡ ዝሰዓበ ሞት እዩ። እቲ ሞት ግና ብመጠኑ ኢና ርኢናዮ እምበር፣ ሙሉእ ሞት ኣይረኣናን። ሙሉእ ሞት ኣበይ እዩ ክረአ እንተኢልና፣ ኣብ ሲኦል እዩ። ኣብ ገሃነም እሳት እዩ እቲ ሙሉእ ሞት፣ እቲ ሙሉእ ጥፍኣት። ናይ ሓጢኣት ዋጋ ሲኦል እዩ። ኩላህና እስኪ ሲኦል እዩ እስኪ ንበል። ናይ ሓጢኣት ዋጋ ሲኦል እዩ። ናይ ሓጢኣት ዋጋ ቁጥዓ ኣምላኽ እዩ። ናይ ሓጢኣት ዋጋ ፍርዲ ኣምላኽ እዩ። ነቲ ቁጥዓ ኣምላኽን ፍርዲ ኣምላኽን የሱስ ክርስቶስ ኣብ ጌተሰማኔ ርእይዎ። ኣብ ጌተሰማኔ ኣብቲ ጽማቕ ዘይቲ ዝበሃል ከረን ተሰቒሉ፣ ጎይታ ምስ ደቂ መዛሙርቱ ብላዕሊ ምስ ወጸ፣ ክጽሊ ከሎ ነፍሱ ክሳዕ ሞት ከም ተጨነቐት፣ ደም ክሳዕ ዝርህጽ ከም ዝኾነ፣ ነፍሰይ ክሳዕ ሞት ጉህያ ኣላ ኢሉ ከም ተጨነቐ፣ እቲ ንሓጢኣት ዝኽፈል መቕጻዕቲ እቲ ዋጋ ከቢድ ከም ዝኾነ፣ ክኸፍሎ ክሳዕ ዝጨንቆ፣ ኣይክእሎን እየ ክሳዕ ዝብል ኣብ ቅድሚ ኣምላኽ ተንበርኪኽዎ፣ ጎይታ፣ ኦ ኣምላኸይ፣ እዛ ጽዋ እዚኣ ካባይ እንታይ ትኾን? ትሕለፍ። መራር እያ፣ ክሰትያ ከባድ እያ ኢሉ ክሳዕ ዝዛረብ፣ እቲ ኣባና ክወርድ ንሓጢኣት ክቕጻዕ ዝግብኦ መቕጻዕቲ ከቢድ፣ ማእለያ ዘይብሉ፣ ዘይተኣደነ ክፉእ ከም ዝኾነ ቃል እግዚኣብሔር ኣምላኽ ይነግረና። ተጨንቕ እያ። ስለዚ ነዚ ድማ የሱስ ክርስቶስ ስጋ ለቢሱ ዝተገልጸሉ ቀንዲ ምኽንያት ምእንቲ ሓጢኣትና ከም ዝሕረድ ገንሸል ክሕረድን ክመውትን፣ እቲ መሪር ዝኾነ መቕጻዕቲ ናይ ሓጢኣት ምእንቲ ክኸፍል እዩ እተገልጸ። ስለዚ የሱስ ክርስቶስ ኣብ መስቀል ተሰቒሉ ብምሟቱ ዋጋ ሓጢኣትና ከፊሉ፣ ቁጥዓ ኣምላኽ ኣዝሒሉ፣ ንሞትን ኩነኔን ካብ ማእከልና ኣርሓቐልና። ኣሜን ዶ ክሰምዕ? የሱስ ሓጢኣት ኩሉ ወዲ ኣዳም ኣብ ስግኡ ጸይሩ፣ ናይ ሞት ፍርዲ ተፈሪዱ እዩ ኣብ ክንዲ ኩላህና ኣብ መስቀል ተሰቒሉ ዝሞተ። ሃዋርያ ጳውሎስ ኣብ ገላትያ ክገልጾ ከሎ፣ ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ንህዛብ ምእንቲ ክኸውንሲ፣ ኣብ ዕንጨይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ርጉም ተባሂሉ ጎይታ ናይ ርጉም መቕጻዕቲ ተቐጺዑ። ኣብ መስቀል ዝስቀል ርጉም ጥራይ እዩ። ኣብ መስቀል ዝስቀል ዓማጺ ጥራይ እዩ። ኣምላኽ ግና ዓመፅ ዘይብሉ፣ ነቐፋ ዘይብሉ ጻድቕ ክንሱ፣ ናይ ወዲ ኣዳም ሓጢኣት ኣብ ስጋኡ ጸይሩ፣ ናይ ነፍሲ ወከፍና ሓጢኣት ኣብ ዝባኑ ተጻዒኑ። ኩሉ ሓጢኣት፣ ሓሶት፣ ሕጊ ዝፈርዶ ዘበለ ቅጥፈት፣ ኩሉ ዝሙት፣ ኩሉ ሓጢኣት ዝበሃል ዝጽብጸብ ዘበለ፣ ኩሉ ናይ ወዲ ኣዳም ሓጢኣት፣ ዘይምእዛዝ፣ ንኣምላኽ ምርሳዕ፣ ብምሉኡ ሓጢኣት ዝበሃል ኣብ ስጉኡ ናይ ዘሎን ናይ ዝሓለፈን ናይ ዝመጽእን ብምሉኡ ሓጢኣት ኣብ ዝባኑ ተሰፊሩ ተለኪዑ፣ ኩሉ ከይተረፈ፣ ሓንቲ ሓጢኣት ከይተረፈት ኣብ ዝባኑ ኣብ ስጉኡ ጸይሩ እዩ። ብመሪር ናይ ሓጢኣት መቕጻዕቲ ኣብ ክንዲ ኩሉ ወዲ ኣዳም ጎይታ ተቐጺዑ። ስጋ ለቢሱ ዝመጸ እምበኣር ምእንቲ ክቕጻዕ እዩ፣ መቕጻዕትና ምእንቲ ክወስድ። ነቢ ኢሳይያስ ነዚ ነገር እዚ ነዊሕ ዓመት፣ 600 ዓመት ዝኸውን ብቕድሚኡ ኣቐዲሙ ብመንፈስ ኣምላኽ እናተመርሐ ነቲ ዝረኣዮ ክገልጾ ከሎ ከምዚ ኢሉ፣ ነዚ ምስክርና መን ኣመኖ? ኣብ 53 ምዕራፍ፣ ቅልጽም እግዚኣብሔር ክንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃብን ኣይነበሮን። ምስ ረአናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርብዩን እዩ። በዓል ስቓይ፣ ብሕማም ልዱይ። ብሕማም ልዱይ ማለት እንታይ ምዃኑ ፈሊጥና ኣለና? ሕማም መመሊሱ እንታይ ዝኾኖ? እዚ ጻሕሊ ገለ መለ ኸላድያ ከለዋ፣ ኸልመድኦ ከለዋ ክለምድ ዝበዝሖ ሕማም ብስቓይ ሲ፣ ስቓይ ኣብ ልዕሊ ስቓይ፣ ስቓይ ኣብ ልዕሊ ስቓይ፣ ስቓይ ኣብ ልዕሊ ስቓይ፣ ስቓይ ኣብ ልዕሊ ስቓይ፣ ቁፅሪ ዘይብሉ ስቓይ ኣብ ህይወቱ ከም ዝመፀ እዩ ዝነግረና። ከምቲ ኣብ ቅድሚኡ ገጾም ዘገልብብሉ ሰብ ተዋረደ እዩ። ንሕና እውን ገለ እኳ ኣይቋፀርናዮን። ብሓቂ ንሱ ንሕማምና ጦሮ፣ ንስቓይና ኸ ኣብ ነፍሱ ጸዓኖ። ብሰሪ ሓጢኣት ኣባና ክወርድ ዝግብኦ ኩሉ ተሰኪምዎ። ንሕና ግና ከም እተቐጽዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ቋፀርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ዘገርም ነገር፣ በጊዕ፣ ኣነ ካብ ንእስነተይ ጀሚረ በጊዕ ምሕራድ ኣቦይ ምሂርኒ እዩ። ዘየለ ክኸውን ከሎ ክሓርድ ምእንቲ። ጤል ክትመጽእ ከላ፣ ክትሕረድ ከላ፣ ዓዲ ኩሉ እያ ትጽውዕ። ኢላ በቃ ዓዲ እያ ትጽውዕ። ዝገርመኩም፣ በጊዕ ክትሕረድ ከላ ምንም ድምፂ ተሰምዕን እያ። ስቕ ኢላ እያ ትሕረድ። እቲ በጊዕ ኣብ ቅድሚ ሓረድታ፣ ኣብ ቅድሚ መቀዝታ ኣፋ ከም ዘይትኸፍት፣ ጻድቕ ክንሱ፣ በደል ዘይብሉ፣ ኣበር ዘይብሉ ክንሱስ ክሕረድ ከሎስ ስቕ ኢሉ ተሓሪዱ። ናይ ሓጢኣትና ዋጋ ምእንቲ ክኸፍል። ኣነ ንስኻትኩምን ክንሕረዶ ዝግባአና እዩ ተሓሪዱ። ኣነ ንስኻትኩምን ክንቅጽዖ ዝግባአና እዩ ጎይታ ሳብስቲቱሽነሪ ዴዝ መስዋዕቲ ኮይኑ ኣብ ክንዳና ኣብ ቦታና ኣትዩ እቲ መቕጻዕቲ ዝወሰዶ። ኣፉ ኣይከፈተን። ካብ ጥቕዓትን ፍርድን ተወስደ። ካብ ምድሪ ህያዋን ከም እተቖርጸ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ኣብ ኣፉ ዘይተረኽበ ክንሱ መቓብሩ ምስ ረሲኣን ገበሩ። ከም ረሲእ ተቖጺሩ። ከም ረሲእ፣ ምንም ሓጢኣት ዘይገበረ፣ በደል ዘይተረኽቦ። እግዚኣብሔር ግና ብመከራ ክሕምሽሾ ፈተወ። ዘገርም እዩ። እዚ ኩሉ ካብ እግዚኣብሔር ተሰፊሩ ዝመጸ፣ ተለኪዑ ዝመጸ መቕጻዕቲ ንሓጢኣት ዝፈርድ፣ ንመላእኽቲ ኣየልዓልካዮምን ኢሉ። ሰይጣን ምስ ወደቐ ኣየልዓሎን፣ ንወዲ ሰብ ግና ኣልዒልካዮ ኢሉ። ሰይጣን ወዲቑ፣ ሰብ ከዓ ወዲቑ። መልኣኽ እዩ ነይሩ ሰይጣን። ዘገርም እምበር ልዕሊ ኩሎም መላእኽቲ፣ ግርምኡን ነገራቱን ኩሉ ዘደንቕ፣ ሓጢኣት ምስ ገበረ ተደርብዩ። ንመላእኽቲ ኣየልዓልካዮምን፣ ንሰብ ግና ኣልዒልካዮ። ንወዲ ሰብ ክትቆጽሮ፣ ንሰብ ክትሓስቦስ እንታይ እዩ? ካብ መላእኽቲ ቁሩብ ኣናእስካዮ፣ ክብርን ጌጽን ድማ ከለልካዮ፣ ኣብ ግብሪ ኣእዳውካ ከዓ ሸምካዮ እዩ። ስለዚ የሱስ ክርስቶስ ካብ መላእኽቲ በቲ ዝመጽእ መንነቱ ዝተሓተ ኣብ ማእከልና ተረኺቡስ፣ ዝገርም ነገር፣ ናትና ጾር ጸይሩ፣ ዋጋ ሓጢኣትና ከፊሉሲ፣ ዝወደቕና ካብቲ ወዲቕናዮ ዘለና ኣልዒሉ ልዕሊ መላእኽቲ ኣበሪኹናን ወሲዱናን እዩ። ኣብ የማን ኣምላኽ ምስኡ ኣቐሚጡና። ኣብ የማን ኣምላኽ ምስኡ ከቐምጠና ግና ዋጋ ሓጢኣትና ከፊሉ እዩ። ንሕና ክንቅጽዖ ዝግባአና ተቐጺዑ። እግዚኣብሔር ዝፈርዶ ንሓጢኣት ፍርዲ ኣብ ልዕሊ ክርስቶስ ወሪዱ እዩ። ፍርዲ ናይ ሶዶምን ጎሞራን ዘክሩ። ፍርዲ ኣብ ግብፂ፣ 10 ተኣምራት ኣብ ግብፂ እተገብረ ረኣዩ። እቲ ፍርዲ ናይ ኣምላኽ ቁጥዑን ዘይስፈር እዩ፣ ዘይልካዕ እዩ። ብሓደ ግዜ ንኸተማታት ዝገልበጠ እዩ። ነቶም ደቂ ቆራሕ 200 ሰባት ምስ ሙሴ ምስ ተቃወምዎም መሬት እንታይ እያ ትብል? ተኸፊታ ውሒጣቶም ብ200ቶም ብቐጥታ ናብ ሲኦል ከም ዝኸዱ ይዛረብ። ፍርዲ ኣምላኽን ቁጥዑን ሓያል እዩ። እቲ ንደቂ ቆራሕ ዝተፈርደ ፍርዲ ሒደት እዩ። ምስቲ ቁጥዓ ኣምላኽ ብምሉኡ ንሓጢኣት ክፍረድ ዝግብኦ ፍርዲ ንቆራሕ እተፈርደ ፍርዲ ንእሽተይ እዩ። ሶዶምን ጎሞራን እተፈረድዎ ፍርዲ ቀሊል እዩ። ክዛረብ ከሎ ዳሕራይ ንሶዶምን ጎሞራን ከም ዝቐልል እብለኩም ኣለኹ ኢሉ። ሶዶምን ጎሞራን እተፈረድዎ ፍርዲ ቀሊል እዩ። የሱስ ክርስቶስ ዝተቐበሎ መቕጻዕቲ ካብ ሶዶምን ጎሞራን እተፈረድዎ ፍርዲ ይገድድ። ካብ ደቂ ቆራሕ እተፈረድዎ ፍርዲ ይገድድ። ኣብ ግብፂ ካብ ተረኣየ ዓበይቲ ተኣምራት፣ ዘፍርህ ተኣምራት፣ ናይ እግዚኣብሔር ቁጥዓ ኣብ ልዕሊ የሱስ ክርስቶስ ዝወረደ ቁፅርን ስፍርን የብሉን። ሓጢኣት ክቕጻዕ ከሎሲ ሲኦል፣ እቲ ናይ ሲኦል፣ እቲ ናቱ ኢንተንሲቲ ናይ ሲኦል እውን ኣይርዳእናን እዩ። ክንግምቶ እውን ኣይንኽእልን ኢና። ሲኦል እዩ ኣብ ርእሱ ወሪዱ። ፍርዲ ኣምላኽ እዩ ወሪዱ፣ ተለኪዑ ተሰፊሩ ብምሉእ ዋጋ ሓጢኣት ናይ ኩላትና ሓጢኣት ኣብ ዝባኑ ስለ ዝነበረ ንኣዳም ዝቐጽዕ ንብዘሎ ዓለም ዝቐጽዕ መቕጻዕቲ ብምሉእ ኣምላኽ እቲ ናቱ ጃስቲስ ሳቲስፋይ ክኸውን ዓጊበ እየ፣ ናይ ሓጢኣት ዋጋ ከፊለ እየ ኢሉ እግዚኣብሔር ክሳዕ ዝዓግብ ብምሉኡ ፍርዱን ቁጥዕኡን ኣብ ልዕሊ ሓጢኣትና ኣውሪድዎ። ሓጢኣትና ኩሉ ኸዓ ኣብ ዝባኑ ኣብ ጎይታ ስለ ዝነበረ ጎይታ ኣብ ክንዲ ኩላትና ቀፂዕዎ። ክዛረብ ከሎ እግዚኣብሔር ኣምላኽ ግና ብመከራ ክሕምሽሾ ፈቶ፣ ብመከራ ተሓምሽሹ ጎይታ ምእንታና። እንተ ሓጢኣትና ነፍሱ ንመስዋዕቲ ሓጢኣት ምስ ወፈያ፣ መስዋዕቲ ሓጢኣት ኮይኑ ዘርኢ ክርኢ መዓልታት ኸንውሕ እዩ። ፍቓድ እግዚኣብሔር ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እዩ። እቲ ጻድቕ ባርያ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ ምስ በደለኛታት ከዓ ስለ እትቆጽረ፣ ስለዚ ግዲኡ ምስ ዓበይቲ ክመቑለ፣ ምርኮውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምንቲ በደለኛታት ከዓ ለመነ። ጎይታ ክንዝክሮ ከለና ሰኣቱ ኣሕዋተይ፣ ከመይ እዚ ሉክዎርም ክርስቲያኒቲ ሲ ፈጺሙ ኣብ ህይወትና ይተራእየን። ኣይሙቕ ኣይዝሑል ዝበሃል ጎይታ ዝገበረልና ዝክር ምስ ኣበልናያስ እናነደድና፣ ኣንታ ጎይታ ንኣይ ዝገበርካዮ እናበልና እናሰገድናሉ፣ ከነገልግሎ ዘይንደክም፣ ክንጎይ ዘይንደክም፣ ክንሰግደሉ ዘይንደክም፣ ከነኽብሮን ከነመስግኖን ዘይንደክም፣ ከምዚ ዝኣመሰለ ዋጋ ከፊሉ ንሕና ክንክፈሎ ዝግባአና መከራ ኩሉ ንሱ ተቐቢሉ ንዓና ሓራ ገይሩና እዩ። ሐዋርያ ጳውሎስ ነዚ ክገልጾ ከሎ ኣብ ሮሜ እንታይ ኢሉ? ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ። ኣብ ክንዳ እዩ ሞይቱ። ኣብ ክንዳኻ፣ ኣብ ክንዳኺ እዩ ሞይቱ። ኣብ ክንዳና ሞይቱ። ኣምላኽ እታ ፍቕሩ ንኣና በዚ የርኢ ኣሎ። እምበኣርሲ ሕጂ ብደሙ ምስ ጸደቕና፣ ደኣ ክንደይ ካብቲ ቁጥዓኡ ብኡ ኣዚና ዘይንድሕን? ቁጥዓ ኣምላኽ እሱ ስለ ዘዝሓለልና። ሂላስኮማይ ዝብል ናይ ግሪክ ቃል ኣሎ። ሂላስኮማይ ማለት ቁጥዓ ምዝሓል ማለት እዩ። የሱስ ክርስቶስ እንታይ ገይሩ እዩ ዓሪቑና ምስ ኣምላኽ እንተኢልና፣ ቁጥዓ ኣምላኽ ኣዝሒሉ እዩ ዓሪቑና። ቁጥዓ ኣምላኽ ንሱ ወሲዱ፣ እቲ ንሓጢኣት ዝፍረድ ቁጥዓ ንሱ ወሲዱ እዩ ምስ ኣምላኽ ዓሪቑና እምበር፣ ብኸምኡ ይኮነን ዓሪቑና፣ ዋጋ ከፊሉ እዩ ዓሪቑና። ዋጋ እተኸፍለልና ሰባት ኢና። ብዋጋ እተዓደግና ሰባት ኢና። ምስ ኣምላኽ ብደም የሱስ ክርስቶስ እተዓረቕና ሰባት ኢና። ምድሓን ዝረኸብናስ ዋጋ እተኸፍለሉ ነገር ኣሎ እዩ። ኣምላኽ ዘይንዕቆ ዋጋ ተኸፊሉ እዩ። ኣምላኽ ተቐበሎ ዋጋ ከፊሉ እዩ። ዓጊበ ኢሉ እግዚኣብሔር። ቁጥዓ ኣፍሲሰዮ፣ ሓጢኣት ተቐፂዑ ዓጊበ። ሕጂ ብኣኻ ኣቢሎም ዝመፁ ዘበሉ ኩሎም ናይ ዘላለም ህይወት ክህቦም እየ ኢሉ ቃል ኣትዩ። እቲ ንኣብርሃም ዝሃብክዎ ተስፋ ክህቦም እየ፣ ምድሓን ክህቦም እየ፣ ዘላለማዊ ህይወት ክህቦም እየ፣ ጽድቂ ክህቦም እየ፣ ምሳይ ከንብሮም እየ፣ ኣብ ክብረይ ክህልው እዮም። ምኽንያቱ ዋጋ ስለ ዝተኸፍለ። ዋጋ እተኸፍለሉ ሰብ እዩ ኣብዚ ዘሎ። እስኪ ነቲ ብጥቓኹም ዘሎ ዋጋ እተኸፍለልካ ሰብ ኢኻ በልዎ። ዋጋ ሓጢኣትካ ተኸፊሉ እዩ። ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ። እምበኣርሲ ሕጂ ብደሙ ካብ ጸደቕና ደኣ ክንደይ ካብ ትቁጥዕኡ ብኡ ኣዚና ዘይንድሕን? ጸላእቲ ከለና ምስ ኣምላኽ ብሞት ወዱ ተዓረቐና። ካብ ተዓረቐና ደኣ ክንደይ ብህይወት ኣዚና ዘይንድሕን? ግናኸ ብጎይታና የሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ ንምካሕ ኣሎና እምበር ዝጥራይ ኣይኮነን። ስለዚ ኸ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ብሓጢኣት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይተቆጽረን። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ ተኣበሰ ኣዳም ሓጢኣት ዘይገበሩ ሰልጠነ። ኣዳም ከዓ ምስሊ እቲ ዝመጽእ እዩ። ግናኸ እቲ ውህበት ጸጋ ክንዲ ተኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። ብሓደ ሰብኣይ ሞት ከም ዝመጸ ብሓደ ሰብኣይ ከዓ ጸጋ መጽዩ። ብሓደ ሰብኣይ ሞት ከም ዝመጸ ብሓደ ሰብኣይ ብኻልኣይ ኣዳም ከዓ ህይወት መጽዩ። ብኣበሳ ሓደ ሰብኣይ ብዙሓት ሞይቶም እዮም። እቲ ጸጋ ኣምላኽ ውህበቱን ብጸጋ እቲ ሓደ ሰብኣይ ማለት ብየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። ጥቕሲ 16፣ እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሞት ብኣበሳ እቲ ሓደ፣ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበትን ጽድቅን እተቐበሉ፣ ትርፊ ጸጋን ውህበትን ጽድቅን እተቐበሉ ኸኣ በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝእ እዩ ይብለና። እዚ ብሓደ ሰብ ሞት ከም ዝመጸ፣ ብሓደ ሰብ ከኣ ህይወት ጸጋ ከም ተገልጸ። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ኣበሳ ምእንቲ ክዓዝዝሲ ሕጊ ኣተወ። ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ። ከምቲ ሓጢኣት ብሞት ዝገዝአ፣ ጸጋ እውን ከምኡ ብየሱስ ክርስቶስ ጎይታና ብጽድቂ ንዘላለም ህይወት ክገዝእ እዩ፣ ይገዝእ ከኣ ኣሎ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣሜን። ስለዚ ንሕና ኣዝዩ ኣዝዩ ዘደንቕ ነገር ዝተገብረልና ሰባት ምዃንና ንርአ። እምበኣር ሎሚ ትንሳኤ እዩ። የሱስ ክርስቶስ ዋጋ ዕዳና ምስ ከፈለ፣ ምስ ሞተ፣ ምስ ተቐብረ፣ ከምቲ ቅዱሳን ጽሑፋት ዝብልዎ ድማ ብሳልሰይቲ መዓልቲ ተንስአ ይብለና። እምበኣር መስዋእቲ ናይ የሱስ ክርስቶስ ኣምላኽ ከም ተቐበሎ መርትዖን መረጋገጽን ትንሳኤ የሱስ ክርስቶስ እዩ። ትንሳኤ የሱስ ክርስቶስ እቲ ቀንድን እቲ ኣውራን እዩ። ንኹሉ ስብከት ህይወት ዝህቦ ትንሳኤ የሱስ ክርስቶስ እዩ። ንኹሉ ትንቢት ህይወት ዝህቦ ትንሳኤ የሱስ ክርስቶስ እዩ። ትንሳኤ የሱስ ክርስቶስ እንተዘይህሉ፣ ትንሳኤ እንተዘይህሉ፣ ስብከትና ኩሉ፣ ትንቢት ኩሉ፣ ራእይ ኩሉ፣ ምግላጽ ኩሉ፣ ደድሕሪ ንፋስ ከም ምጉያይ፣ ተስፋ ምድሪ ጥራይ ኮይኑ ምተረፈ ነይሩ። የሱስ ክርስቶስ ግና ዓስቢ ሓጢኣትና ኩሉ ምስ ከፈለ፣ ምስ ሞተ፣ ንሞት ብሞት ምስ ሰዓረ፣ ንሓጢኣት ብሞት ምስ ሰዓረ፣ ምስ ተቐብረ፣ ኣብ ሳልሰይቲ መዓልቲ ግና ከምቲ ኣብ ቀዳማይ ቆሮንቶስ ምዕራፍ 15 ገሊጽዎ ዘሎ፣ የሱስ ክርስቶስ ሓጢኣትናን በደልናን ንኹሉ ኣበሳናን ዋጋ ከፊሉ ሞይቱስ ተንሲኡ እዩ። ንምንታይ እያ ተንሲእዎ? ኣቦ እያ ተንሲእዎ። ንምንታይ እያ ተንሲእዎ? ዝኸፈልካዮ ዋጋ ተቐቢለዮ ኣለኹ፣ ብቑዕ ኮይኑ ረኺበዮ እየ። ስለዚ ከተንስኣካ እየ ኢሉ ኣተንሲእዎ። ስለዚ እቲ ተኸፍለ ዋጋ ቅቡል ከም ዝኾነ ኣብ ኣምላኽ መረጋገጺና ትንሳኤ እዩ። ኣብ ምዕራፍ 15 ቆሮንቶስ ብዛዕባ ትንሳኤ ካብ ምዉታት ክምህር ከሎ፣ ብምሉኡ ምዕራፍ 58 ጥቕስታት ብምሉኡ ብዛዕባ ትንሳኤ፣ ርግጸኛ ናይ ትንሳኤ ዝምጉት ጽሑፍ እዩ። ከምቲ ልቢ ሰብ ናብ ነፍሲ ወከፍ ክፍሊ ኣካል ደም እናጨንጉዐት ንኹሉ ኣካል ህይወት እትህቦ፣ ከምኡ ድማ ነፍሲ ወከፍ ትምህርቲ ቃል ኣምላኽ ትንሳኤ ካብ ምዉታት እዩ ህያው ዝገብሮ። ብዘይ ትንሳኤ ካብ ምዉታት ኩሉ ትምህርቲ ክርስትና፣ ኩሉ ራእይታት እንተኾነ፣ ኩሉ ምግላጽ፣ ኩሉ ትንቢት እንተኾነ፣ ኩሉ ትምህርትን ተኣምራትን እንተኾነ፣ ብዘይ ትንሳኤ ምዉታት ከንቱ እዩ። ትንሳኤ እቲ ቀንድን ኣውራን ነገር ናይ ክርስትና ምዃኑ ነቕልበሉ። ብዘይ ትንሳኤ ካብ ምዉታት ሕድገት ሓጢኣት የለን። ብዘይ ትንሳኤ ካብ ምዉታት ህይወት ዘለኣለም የለን። ምድሓን ዝበሃል የለን። ብዘይ ትንሳኤ ካብ ምዉታት ዘለኣለማዊ መንግስቲ ዝበሃል የለን። ኩሉ ዝበልና እንተበልና ከንቱ እዩ። ቃል ኣምላኽ ክነግረና ከሎ፣ ምዉታት እንተ ዘይትንስኡ ክርስቶስ ኣይተንስአን እሞ፣ ክርስቶስ ዘይተንስአ እንተኾይኑስ እምነትኩም ከንቱ እያ፣ ንስኻትኩም ገና ኣብ ሓጢኣት ኢኹም ዘለኹም። እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ እነደንግጽ ምኾንና ነርና። ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተንስአ። ስለዚ ከምቲ ሞት ብሓደ ሰብ ዝመጸ፣ ከምኡ ኸኣ ትንሳኤ ምዉታት ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም ኢሉ እቲ ቃል ኣምላኽ ይነግረና። ክርስቶስ ተንሲኡ እዩ። እቶም ብክርስቶስ ዘለዉ ኸኣ ምስኡ ክትንስኡ እዮም። ክርስቶስ ከቢሩ እዩ። እቶም ብክርስቶስ ዝሞቱ ኸኣ ክኸብሩ እዮም። ወንጌልና ኣርባዕተ ነገር ዝሓዘ እዩ። ወንጌል ኣርባዕተ ነገር ዝሓዘ እዩ። ኩሉ ግዜ ወንጌል ክስበኽ ከሎ ክንሰምዕ ከለና ኣርባዕተ ነገር ሒዙ ኣሎ። ሰን ምስ በልኩ ክውድእ እየ። ቀዳማይ ወንጌል ህይወት የሱስ ክርስቶስ ይነግር። ቀዳማይ ህይወት የሱስ ክርስቶስ። ሎም መዓልቲ ዝሰበኽኩ ወንጌል እዩ። ወንጌል ኢና ሰሚዕና። ዘይተቐበለ ጎይታ ህይወቱ ንኣምላኽ ዘይሃበ እንተሎ ሎሚ ወንጌል ተነጊሩ ኣሎ። ንሕድገት ሓጢኣት ዝኸውን መጀመርያ ህይወት የሱስ ክርስቶስ፣ ደሓር ሞት የሱስ ክርስቶስ፣ ሳልሳይ ትንሳኤ የሱስ ክርስቶስ፣ ራብዓይ ድማ ምኽባር የሱስ ክርስቶስ እዩ። እዚ ሰለስተ ኣርባዕቲኡ ወንጌል ሒዙ ኣሎ። ኣብ ግብረ ሃዋርያት ክንርኢ ከለና ሃዋርያ ጴጥሮስ ክሰብኽ ከሎ ኣብ ምዕራፍ 2 ጥቕሲ 22 መጀመርያ ህይወት የሱስ ክርስቶስ ሰቢኹ። ኣቱም ሰብ እስራኤል እዚ ቃል እዚ ስምዑ፣ ባዕልኻትኩም ድማ ከም እትፈልጥዎ የሱስ በዓል ናዝሬት እቲ ኣምላኽ ኣብ ማእከልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ስጋ ለቢሱ ኣብ ማእከል ደቂ ሰባት ከም ተመላለሰ ትእምርትን ተኣምራትን ከም ዝገበረ እቲ ቅቡእ ምዃኑ ዘርእዮ ነገራት ከም ዝገበረ። ካልኣይ ኣብ ጥቕሲ 23 ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን። ሞት የሱስ ክርስቶስ፣ ህይወት የሱስ ክርስቶስ፣ ሞት የሱስ ክርስቶስ። ሳልሳይ ጥቕሲ 24 ስጋዕ 32 ትንሳኤ የሱስ ክርስቶስ። ሞት ሒዙ ከጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰር ሞት ፈቲሑ ኣተንስኦ ኢሉ ብዛዕባ ትንሳኤ የሱስ ክርስቶስ ነዊሕ ይዛረብ። ብፍላይ እቲ ቀንዲ ሕምብርቲ መልእኽቲ ናይ ወንጌል ትንሳኤ እዩ። ኣበርቲዖም ሃዋርያት ዝመስከርዎን ዝተዛረብዎን ኩሉ ትንሳኤ እዩ። ምኽንያቱ ትንሳኤ እቲ ህይወት ዘለዎ፣ እቲ ህይወት ኣብ ትንሳኤ እዩ ዘሎ። እቲ ሓይሊ ኣብ ትንሳኤ እዩ ዘሎ። እቲ ለውጢ ኣብ ትንሳኤ እዩ ዘሎ። ናይ ትንሳኤ ህይወት እዩ ሎሚ ንኩላና ህያውያን ገይሩና ዘሎ። ናይ ትንሳኤ ሓይሊ እዩ ንዓና ዝፍውሰና። ናይ ትንሳኤ ሓይሊ እዩ ዝቕድሰና። ስለዚ የሱስ ከም ዝተንስአ እቲ ቀንዲ መልእኽቲ ከም ዝኾነ ብዙሕ ግዜ ወሲዶም ዝመሃርዎ ኸኣ ንሱ ምዃኑ ኢና ንርኢ። ራብዓይ ከኣ ምኽባር የሱስ። ኣብ ጥቕሲ 33 ግብረ ሃዋርያት ካልኣይ ምዕራፍ ምስ መጸ፣ ሕጂ ድማ ኣብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ኣብ የማን ኣምላኽ ልዕል ኢሉ እዩ። ልዕል ኢሉ ኣብ የማን ኣምላኽ ከም ተቐመጠ ምስክር ከኣ መንፈስ ቅዱስ ኣብ ምድሪ መጺኡ ፈሲሱ እዩ ኢሉ ይምስክር። ክብሪ ንኣምላኽ ይኹን። እቲ ምስጢር ኣምልኾ ዓቢ እዩ። እቲ ብስጋ እተገልጸ፣ ብመንፈስ ጸደቐ፣ መላእኽቲ ተራእየ፣ ኣብ ኣሕዛብ ተሰብከ፣ ኣብ ዓለም ተኣምነ፣ ኣብ ክብሪ ዓረገ ኢሉ እቲ ቃል ኣምላኽ ይነግረና። ክብሪ ንጎይታ ይኹን። ኣሜን ዶ ክሰምዕ? የሱስ ተንሲኡ እዩ። የሱስ ተንሲኡ እዩ። እስኪ እልልታ ነዚ ጎይታ እዚ። ሃሌሉያ። ሓፍ ክንብል ኢና እሞ ከነመስግኖ ኢና እግዚኣብሔር ኣምላኽና።